ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን ሰበይቲ እንታይ መልክዓ ኢዳ ተሓጺባ እንካዝያ ከም ዝበሃል ህያብ መልክዕን ክብርን ደቂ ሰባት እዩ። ምጽወታኻ ካብ ንተመጽዋቲ ንመጽዋቲ ዝህቡ ዕጋበት ከም ዝዓቢ ፍለጡ። በቃ ግን ስሱዕ እዩ። ስለዚ ድማዩ ስሱዕ ክበልዕ ይሕነቕ ሓሳዊ ክዛረብ ይስርናቕ ዝተባህለ ኣብዛ ደቂቕ እዚኣ ማእምራት ማለት መምህራን ኩናት ሓደ ግንባር ንምፍራስ ይሕንጽጹ ኣለዉ። ልቐቕ ዘይምድረኻ ውረድ ዘይበቕለኻ ዝበሃለሉ እዋን ግዜኡ በፂሑ ኣሎ። ድሕሪ ደጊም ሓሳዊ ከም ኣፉ ሰራቒ ከም ኢዱ ዝበሃል ነገር ኣይክህሉን እዩ። ኩሉ ነገር ብሕግን ስርዓትን እዩ ክኸይድ። ግን ሓምሊ ብዘውፅኦ ፀገም ኣይትኹርዕ ስገም ከም ዝበሃል ጽባሕ ንግሆ ጀጋኑ ተበጆም ብዘምጽኦ ናጽነት ዝወራዘዩ ሰባት ክርኢ ምዃንና ኣይትስሓትዩ ኢኹም። ክክ ሓንቲ ሕቶ ካቲዓትና ኣላ እሞ ክንሓተካ መልሰልና ግዳ። ኢሳያስ ዝብል ስምታይ ትርጉሙ በሎ ወዲ ረዛን ነቲ ኣብ መንጽሩ ዝነበረ ቀጢን ነዊሕ ማእምር ማለት መምህር ትኩር ኢሉ እናጠመተ ብመሰረት መጽሐፍ ቅዱስ ኢሳያስ ማለት እግዚአብሔር መድኃኒ ማለት እዩ። ሳሙኤል ማለት ከዓ እግዚአብሔር ኣብ ጊዜ ሽግረይ ሰማዓኒ ማለት እዩ። ከምኡውን ሕዝቅያስ ማለት እግዚአብሔር ሓያል እዩ ማለት እዩ። ሃና ማለት ከዓ ጸጋ ማለት እዩ። ሶፋንያ ማለት እውን እግዚአብሔር የድሕን እዩ ማለት እዩ። ቶማስ ማለት ከዓ ማንታ ማለት እዩ። ናሆም ማለት መጸናንዒ ማለት እዩ። ናታን ማለት ከዓ እግዚአብሔር ሃበ ማለት እዩ። አልዓዛር ማለት እግዚአብሔር ረዳኒ ማለት እዩ። አማኑኤል ማለት ከዓ እግዚአብሔር ምሳና እዩ ማለት እዩ። አሴር ማለት ሕጉስቲ ማለት እዩ። አስቴር ማለት ከዓ ኮኸብ ማለት እዩ። ኢዮአብ ማለት እግዚአብሔር አቦዩ ማለት እዩ። ኤርምያስ ማለት ከዓ እግዚአብሔር ልዕል የብል ማለት እዩ። ኬብሮን ማለት ሕብረት ማለት እዩ። ዮናስ ማለት ከዓ ለዋህ ማለት እዩ። ዮዳሄ ማለት እግዚአብሔር ይፈልጥ ማለት እዩ። ክሳዕ እዚ በሪልኩም ክኸውን ተስፋ ገብር። ካልእ ሕቶታት እንተሊኩም እውን ከይተሰከፍኩም ሕተቱኒ። ዓቕመይ ዝፈቕደ ኩሉ ከይበቐኩ ክምልሰልኩም ክፍትን እየ። ምኽንያቱስ ፍልጠቱ ዘየካፍል ምሁር መሃይም ስለ ዝጽዋዕ ኣነ ባጊር ማለት ኣዝዩ ድሑር ሰብ ክጽዋዕ ኣይደልን እየ። ብተወሳኺ ስቕ እንደበልካ ከብዲ ይመልእ፣ እንተተዛረብካ መሬት ይመልእ ስለ ዝኾነ ከብድና ኸይመልእ ተዛሪብና ኣውዲልናሉ መሬት ከይመለኻ
ዘረብ ዓቂና ኣቋሪፅና የወለና የቐን የለ ይበሉ ኣብዛ ደቂቕ እዚኣ ሓቃል ማለት ሓርበኛ ህዝቢ ኤርትራ ነቲ ብመስዋዕቲ ሃምበላ ደቁ ዝተጓናጸፎን ናጽነት ሃገሩ ኣብ ውሽጥን ኣብ ወጻእን ብሓባር ብሓበንን ብሽንሆትን የብዕለሎ። ኣብዛ ደቂቕ እዚኣ ስዕረቶም ምጻር ሲኢኖም ብጓሂ ኢሕ ዝብሉ ብዙሓት ኣለዉ። ኣብዛ ደቂቕ እዚኣ ዘይወግሕ መሲልዎም ኣብ ልዕሊ ህዝብን ሃገርን ገበን ዝፈጸሙ ሰባት መሕብእ ሲኢኖም ይዕለብጡ ኣለዉ። ኣብዛ ደቂቕ እዚኣ ገንዘብ ከጠፋፍውን ክሰርቁን ክዕምፁን ክሽሕጡን መደብ ኣብ ምቅያስ ዝርከቡ ሰባት ኣለዉ። ኣብዛ ደቂቕ እዚኣ ምምሕዳር ሃገር ህዝብን ሃገርን ናጻ ካብ ምውጻእ ከም ዝኸብድ ተረድዮም ብኸመይ ከም ዝገጥምዎ ኣብ ምብላሓትን መደባት ኣብ ምሕንጻጽን ይርከቡ ኣለዉ። ህዝቢ ኤርትራ ደጊም እቲ ብናጽነትን ብኽብረት ሰብኣዊ መሰልን ንዓለም ዘቕንዕን ኣብነት ዝኸውንን ሓርነታዊ ህዝቢ ክኸውን እዩ። ብመስዋዕቲ እትረኽቦ ክቡር ነገር ፍሪኡን መቐረቱን ኣዝዩ ምቁር ክብሩ ድማ ኣመና ልዑል ምዃኑ ንዓለም ብግብሪ ኸርእያን ኣብነት ክኾናን እዩ። ድሕሪ ደጊም ኤርትራዊ ዜጋ ብዘይ ዝኾነ ስክፍታን ፍርህን ዝመሰሎ ዝዛረብ ዝመሰሎ ዝሰርሕ ናብ ዝደለዮ ዝንቀሳቐስ ኣብ ዝደለዮ ዝሓድርን ዝውዕልን ናጻ ከም ዑፍ እዩ። እዚ ዕድል እዚ ኸኣ ህዝቢ ኤርትራ ዝኽፈል ከፊሉ ዝረኸቦ ጸጋ ስለ ዝኾነ መጢወልካየ ወይ ባሪኸልካየ ብምባል ኣብ ልዕሊኡ ዘሽካዕልልን ናጽነቱ ዝምንጥሎን ጉጅለ ይኹን ውልቀ ሰብ የለን፣ ብፍጹም የለን። ነቲ ኽቡር ዋጋ ኸፊሉ ናጽነት ህዝቡን ሃገሩን ዘረጋገጸ ሰብ ኣነ መስዋዕቲ ንኽትከፍል ስለ ዝጐስጐስኩኻ ወይ ስለ ዝመራሕኩኻ ኢኻ ደቅኻ ሰዊእካ እሞ ልዕሌኻየ ወይ እውን ሓለፋኻየ ክትብሎ ዝከኣል ኣይኮነን። ልዕሊ መስዋዕቲ ዝኽፈል ክቡር ዋጋ ስለ ዘየለ እቲ ንሃገሩ ንዘበናት እናተቓለሰን እናተሰውአን ካብ ፈለማ ምድሪ ፑንት ማለት ምድሪ ኣምላኽ፣ ሳባ፣ በጃ፣ ኣጋዝያን፣ ምድሪ ባሕሪ፣ መረብ ምላሽ፣ ኤርትራ ብዝብሉ ዝተፈላለዩ ስማት እናተጸውዐ ኣብዚ ሕጂ ዘለዎ ደረጃ ዝበጽሐ ህዝቢ ኤርትራ ድሕሪ ደጊም ወናኒ ነፍሱን ሃገሩን ባዕል እዩ። ካልእ ዝኾነ ይኹን ኣካል ወይ ውልቀ ሰብ ወናኒ የብሉን። ናጽነት ህዝቢ ኤርትራ ናይ ማንም ህያብን ትካቦን ስለ ዘይኮነ ኸኣ ብዘይካ ህዝቢ ኤርትራ ባዕሉ ካልእ ዝኾነ ይኹን ፈንጊ ማለት ጉጅለ ወይ ውልቀ ሰብ ኣዋድን ወናንን የብሉን። ወናኒዩ ህዝቢ ኤርትራ ባዕል እዩ። ህዝቢ ኤርትራ ለዋህ ጭዋን ፋህምን ህዝቢ ስለ ዝኾነ ኸኣ
نحلف بدلاتو እናዘከረ ኣብ ታሪኽን ቁዘማን አምስ ምሳልን ምስቆንቋንን ዝነብር ህዝቢ ኣይኮነን ንዝዓለፈ ታሪኹ ብዝግባእ ኣብ መዝገብ ታሪኽ ሰኒዱ ሓድሽ ታሪኽ ክሰርሕ ዝዓጥቕ ህዝቢ እዩ ንህዝቢ ኤርትራ ሎሚ እውን ከምቲ ንናጽነት ንህንጸት እውን ዝግባእ መስዋእቲ ክሓቶ እዩ ዓወት ብመስዋእቲ ከም ዝርከብ ብግብሪ ዘረጋገጸ ህዝቢ ስለ ዝኾነ ግን ዝኽፈል ዋጋ ኸፊሉ ዳግም ከም ዝዕወት ጥርጥር የለን እዚ ሰናይ ነገር እዚ ክውን ክኸውን ዝኽእል ግን እዞም ሕጂ ናጽነት ዘምጽኡ ኩላቶም ጀጋኑን ሓርበኛታትን ተጋደልቲ ምግዳሎም ንህዝብን ሃገርን ከም ዝኾነ ብግብሪ እንተደኣ ኣርዮም ጥራይ እዩ ምግዳሎም ንህዝብን ሃገርን ምዃኑ ብግብሪ ዘርኢሉ እንኮ መገደኻ እታ ሃገር ፖለቲካውን ሲቪላውን ስልጣናታ ንዋና ማለት ንህዝቢ ኤርትራ ብዘይ ቅድመ ኩነት ምርካብ እዩ ምኽንያቱ ምሁር እናሃለወ ዘይተማሃረ ተማሂረ ኸመርሓካ የምባል ናይ ጌጋ እዩ መምህር ኩናትካ መምህር ሰላም ኮይኑ ይፈልጥን እዩ ምኽንያቱ ተመኩሮን ባህርያቱን ስለ ዘይፍቅደሉ ኣብ ዓለም ቅድሚ ህዝቢ ኤርትራ ዴሞክራሲያዊ ምሕደራ ዘተኣታተወ ህዝቢ ስለ ዘየለውን ህዝቢ ኤርትራ ንሃገሩ በዚ ሕጂ ሃገራት ቀዳማይ ዓለም ዝሽቅጣሉን ዝምክሓሉን ዘለዋ ዴሞክራስያ ንኸመሓድራ ዝጽግሞ ህዝቢ ይኮነን ብምባል ብርሉ ኣልዒሉ ጸንቅቐ ኣብ ሳደቕ እዚኣ መደርኡ ብምቕጻልካ እዞም ንነብሶምን ንህዝቢ ኤርትራን ናጽነት ዘጓናጸፉ ክቡራት ሓርበኛታት ገድሊ ኣይፋል ተጋዲልና ዘምጻናዮ ፖለቲካዊ ስልጣን ንህዝብን ንሃገርን ረብሓ ይሃልዎ ኣይሃልዎ ብዘየገድስ ቦታና ንመንእሰያት ወይ ንኽኢላታት ምሕደራ ኣይነረክብን ኢና እንተኢሎም ግን መብሪ ማለት ዕላማ ገድልን መስዋዕትን ህዝቢ ኤርትራ ኣብ ምልክት ሕቶ ከም ዝኣቱን ባህግን ትምኒትን ህዝቢ ኤርትራ ከም ዘይፍጸምን ግን ኣይትጠራጠሩ እቲ ኣብ መጽሓፍ ቅዱስ ሕጊ ማለት ንንጉስ ንመኳንንትን ንህዝብን ምስ እግዚአብሔር ዘሰማምዕ ንህዝቢ መሐለዊ ብሰላም መነባበሪ ዓብ ረድኤት ዘለዎ ነገር ማለት እዩ ብምባል ልዕልናን ክብርን ሕጊ ኣረጋጊጹ ዝፈልጥን ዘኽብርን ህዝቢ ኤርትራ ቅድሚ መንግስቲ ኢጣልያ ናብ ሃገርና መጺኡ ኣብ 1890 ዓመተ ምህረት ንኤርትራ ዶባታ ምስ ጎረባብታ እንከላይ ምዛን 30 ዓመታት ዘበሳበሰትና ኢትዮጵያ ብምንጻርን ብምምልካትን ገይሩ ዘቆማ ኣብ ኩሉ ቦታታት ኤርትራ ስርዓት ኣድከመ ምልጋ ስርዓት ኣድግና ተገለባ ስርዓት ሃብተ ስሉስ ስርዓት ሎጎጭዋ ስርዓት ሚዐ መሓዛ ስርዓት ካርነሽም ከምኡውን ስርዓት ክልኤ መንሳዕ ዝኣመሰሉ ሕግታት ነዲፎም ወለድና ብሕጊ ይመሓደሩ ከም ዝነበሩ ይፍለጥ እቲ ኣብዚ ጉዳይ ዘገርምካ ሓደ ግዜ
መራሒን ምምራጽ ኣብ ዘይሰማምዕሉ ግዜ ተሰማሚዕና ክሳብ ሓደ ሽም ንህቢ ንሸይምሲ እዛ ገረብ ትዳንየና ብምባል ንግዚኡ ብገረብ ከይተረፈ ዝዳነዩ ከም ዝነበሩን ሓደ ዜጋ ዝባን ገረብ ካብ እግረይ ከይትተርፍ ተባሂሉ ናብ ነባሮ ተዘይቀሪቡ ብሕጊ ይቕፅዕን ንመቕፃዕቱ ኣሜን ኢሉ ይቕበልን ከም ዝነበረውን ያታ ማለት ኣፈ ታሪኽ ብግልጽ ምዝንታው እዩ። ተሓታትነትን ሓላፍነት ምስካምን ኣብ ኩሉ ዓይነት ትካላት መንግስትን ህዝብን ምህላው ንዕብየትን ምዕባለን ሃገር መሰረታዊ ባታ እዩ። ነፍሲ ወከፍ ሓላፊ ባዕሉ ናይ ዝፍጽሞ ይኹን ኣብቱ ንሱ ዝመርሖ ትካል ናይ ዝረአ ጉድለት በቐዳምነት ተሓታትን ተሰካሚ ሓላፍነትን ምዃኑ ክፈልጥ ኣለዎ። ሓላፍነት ምስካም ማለት ከዓ ጎይትነት ዘይኮነስ ጊላነት ምዃኑውን ክርድኦ ኣለዎ። ከከም ደረጃ ናይቲ ጉድለት ድማ እርማት ማለት ነቐፌታ ምቕባል፣ ብቑሉዕ የቐሬታ ምሕታት፣ ንዝተበደለ ካሕሳ ምኽፋል፣ ካብ ስልጣንካ ምውራድ ወዘተ ዝኣመሰሉ ስጉምታት ክወስድ ይግብኦ። እዚ ዓይነት ስጉምቲ እዚ ብዘይ ሕጊ ብልውሃትን ብፍቕርን ጥራይ ክፍጸም ስለ ዘይክእልካ ነዚ ክውን ዝገብር ሕጊ ግድን ኣብ ሃገር ክህሉ ኣለዎ። ኣይኮነንዶ ወዲ ሰብ ጎደሎስ እቲ ፍጹም ብቓሉ ሰማይን ምድርን ዝፈጠረን ዘቖመን እግዚኣብሔር ኣምላኽ እውን እንተኾነ ህዝቢ ንምምሕዳር ሕጊ ሓንፂጹ እዩ ብነቢያቱ ይመርሕ ነይሩ። መሪሕነት ከዓ ሓላፍነት ህዝብን ሃገርን ዘሰክም ከቢድ ጾር እምበር ጎይታ ህዝብን ሃገርን ንምዃን ቅልጽምካ እትሕብጠሉን ሰባት እትዕምፀሉን ከም ድላይካ እትዕንድረሉን በዓቲ ጎባልል ክኸውን የብሉን። ዘይማዕበለ ይኹን ዝማዕበለ ህዝቢ ብዘይቆጻጸሮ መንግስቲ ወይ መራሒ ክምራሕ እንተጀሚሩ ንሰላም፣ ንፍቕሪ፣ ንኽብሪ፣ ንዕብየትን ንምዕባልን ኣቐዲሙ ክሰናበተን ኣለዎ። ሓደ ሰብ ኣገልግሎቱን ብቕዓቱን ብዘየገድስ ንመሪሕነት ዝምረጸሉ ግዜ ብቕዋም ክውሰን ኣለዎ። ስልጣን ከም መልዕሎ ማለት ጥሮታ መሰል ወይ ዓስቢ ስለ ዘይኮነኻ ዝኾነ ሰብ ክሳዕ ዝመውት ኣብ ስልጣን ክቕመጥ የብሉን። ኣበርክትኡ ብዘየገድስ ብቐጻሊ ትውልዲ ብሓድሽ መንፈስን ሓንጎልን ኣብ ግዚኡ ክትካእ ክኽእል ኣለዎ። ዕድመ ስራሕ እውን ብሕጊ ክውሰን ኣለዎ። ህዝብን ሃገርን ከዓ ካብ ሓንጎሎም ዘይበሰሉ ቖልዑ ካብ ሓይልን ጉብዝናን ዝስምዖም በጽሕታት ከምኡውን ካብ ሓንጎሎምን ኣካላቶምን ዝኣረገ ኤቤራት ማለት ሽማግለታት ምብራሕ ክሕሎ ኣለዎ። ኣብዚ ዘለናዮ ክፍለ ዘመን ከም ቀደም ንዘይተወሰነ ግዜ ኣብ ስልጣን ምኽያጥ ወይ ምውርራስ እምብዛ ዘሕፍርን ዘነውርን ነገር እዩ። ርሑስን መሐጎሲናን ናጽነት ይግበረልና። ጽን ኢልኩም ስለ ዝሰማዕኹምኒ ብልቢ የመስግን። የቐኒየለይ
ቆርበተይ ቅለጠኒ ዝነብዕ ግን ከይመስለካ ንስኻ ግን ወይልኻ ዝበለ መን እዩ ብምባል ንኹላቶም ጠመቶም ኣብዛ ደቕሲያ ከሓስኩት ምስ በሉ ኸዓ ዘረብኡ ብምቕጻል እቲ ናይ በዓቂ ፈቃር ካብ ብዛዕባ ነብሱ ብዛዕባ እታ ዘፍቅራ ሰብ ክሓስብ እዩ ዝቐሎ ንተፍቅራ ሰብ ክትርስዕ ምፍታንካ ልክዕ ንዘይትፈልጣ ሰብ ክትዝክር ከም ምፍታን ከቢድ እዩ ወዲ ተባዕታይ ኣብ ቅድሚ ደቂ ኣንስትዮ ከም ፍርጅ ምዃኑስ ትፈልጡ ዶ ሓንሳብ ቢራ ምስ መላኻዮ ኣይንቀሳቐስን እዩ ከምኡ እውን ደቂ ተባዕትዮ ልክዕ ከም ባናና እዮም ምኽንያቱ ኣብ ግዚኦም እንተዘይበሊዕኻዮምን እንተዘይተጠቒምካሎምን ይባላሸው እዮም እወ ደቂ ተባዕትዮ ልክዕ ከም ህፃናት እዮም መጀመርያ ኣመናዮም ዝፍተውኻን ሕግብግብ ዝብሉኻን ድሕሪ ግዜ ግን የሸጉሩኻን የጽልኡኻን እዮም ዕውት ሓዳር ዝበሃልካ ጉድለታት ከይፈጸምካ ምንባር ዘይኮነስ ንጉድለታትካ ኣሚንካን ኣሪምካን ተጸዋዊርካን ተኸባቢርካን ብሓደ ምንባር ማለት እዩ ብምባል ናብተን ከቢበንኦ ዝነበረ ኣንስትን ረዘነትን ትኩር ኢሉ ጠመተ ኣብዛ ደቕሲያ መን ኣሎ ነዛ ሕቶይ ዝምልሳ ቆርበቱ ቐሊጥና ብኻራ ንመትሮን ዘንበዓናን መን ድዩ ብምባል ዓዊሉ ሓተተ ኣብዛ ደቕሲያ ሽጉርቲ ተዓወቲ ዝሓብተይ ትምህርትን መንትን ማለት ቁም ነገርን ኣብ ዝወሃበሉ ግዜ ነተን ክልተ እዛንኩም ብኽልተ ብምርባሕ ከም ኣረነ 4 እዛን ክህልወኩም ኣለዎ እታ ኣብ ደቡብ ኣሜሪካን ኣንታርክቲካን እትርከብ ነዊሕ ዝኣብራኻን ነዊሕ ዝኽሳዳን ኣብ ግንባራ ቀይሕ ሕብሪ ዘለዋ ጽብቕቲ ክሬን ዝተባህለት ዑፍ እንቃቕሖ ክትወልድ እንተኾይና ግድን ብወዲ ተባዕታይ ተዃሽማ ክስዕስዕ ኣለዋ ፍቕሪ ዝብልኹም ከምዚዩ ናብ ርክብ ቅድመ ምእታውኩምን ዘርኢ ቅድመ ምዝራኹምን ወትሩ ምስዓዓም ኣዘውትሩ ብፍላይ ደቂ ኣንስትዮ ስዕመት የዛንየንን ጸቕጢ የጉድለለን እዩ ኣብ ዓለምና እታ ናይ መጀመርያ ሰባት እናተሰዓዓሙ ዝተረኣዩላ ፊልምካ እታ ኣብ 1896 ዓመተ ምህረት ዝተዓየት ዘኪስ ዘርእስታ ተዋሳቲ ጆን ራይስን መይ ኣርዊንን ዝዋስኡላ ፊልም እያ አንታ ዶክተር ለባምዶ ይበልጽ ወላስ ምሁር ትምህርቲ ክንዕድጎ ንኽእል ኢና ልቦና ግን ህያብ ፈጣሪ እዩ ስለዚ ኣየኑ ከም ዝበልጽ ዝመለስኩልክ ይመስለኒ ሰባት ዝተፈላለየ ናይ ትምህርቲ ዲግሪታት ስለ ዝሰቐሉ ዝለበሙ ዝመስሎም የዋሃት ኣለዉ ልቦና ግን ብትምህርቲ ክንረኽቦ ኣይንኽእልን ኢና ንወዲ ሰብ ዘብሎኻ ልዕሊ ትምህርቲ ልቦና እዩ ለባም ይሓስብ ናይ ዓመት ዓሻ ይሓስብ ናይ ዕለት እኳ ዝተባህለ
ኣብ መንጎ ምሁራትን ዓያሹን ዓብ ፍልል የለን። ትዕቢተኛስ ነፍሱ ባዕሉ ዝፈጠራ ይመስሎ ከም ዝበሃል ዓሻ ምሁር ዕቡዩ። ስለዚ ዓያሹ ሰባት ናብ ደረጃኦም ከይውርድኹም ምስኣቶም ኣይትማጎቱ። ከመይሲ ከምቲ ዓሻ በትሪ ለባም ድኻ ጉልበት ሃብታም ዝበሃል ጎርሓት ንዓያሹ ሰባት እዮም ዝልኩ። ድሓር እቲ ዝዛረብኹም ቃላት ናታቶም ስለ ዘይኮነ ኣይትቀየሙሎም። ምኽንያቱ ዓሻ ከም ነጋሪኡ መጥሓን ከም ወቓሪኡ ስለ ዝኾነ።